20 ሰነ ኣብ ኤርትራን ኣብ ዓለምን። ቢርጋለም ፍስሃ። ሬድዮ ኤረና፣ ናጻ ድምጺ ኤርትራውያን። ቁሪ ብናህሪ ይሕምበበሉ ኣብ ዝነበረ እዋንሲ ያኢ ሕቶ ቀሪቡሉ ይበሃል። ቁሪ ናበይኻ? ናብ ክዱናት። ዕሩቓትከ? ንሳቶም ደኣ ትሑዛት እንድዮም። እምበኣር፣ እዚ ሓደ መንነቱ ዘይተገልጸ ኣካል ምስ ቁሪ ገይርዎ እናተባህለ ዝዝንተወልና ዝርርብ፣ ኣብ ብዙሓት ነቲ ኣባህላ ከዘክሩ ዝኽእሉ ኣጋጣሚታት ክደጋገም ሰሚዕናዮ ኣለና። እዚ ድማ ልክዕ ኣብ ኤርትራ ዘሎ ስርዓት ኣብ ኣተሓሕዛ ህዝቢ ምስ ዘርእዮ ሃሮምሮም ግርም ገይሩ ዝመሳሰል እዩ። እቲ ካብ ዕዮ መንግስቲ ሓኪሉ እናነበረ፣ መንግስቴ ዝብለና ኣብ ሃገርና ዘሎ ስርዓት፣ ኣብ ኤርትራ ንዘሎ ህዝቢ ምስ ቤት ማእሰርቲ ኣብ ዝመሳሰል ኩነታትን ናብራን ዘፊቑ፣ ኣብ ስደት ናብ ዘለዉ ዜጋታት ክመጣጠር ኢና ንርእዮ። ፈቓቓት ኣብ ምስራሕን ተንኮላት ኣብ ምፍሓስን ዝነጥፉ መርባት ኣብ ምዝርጋሕ ወናኒ ተመክሮ ምዃኑ ታሪኽና ምስክርና እዩ። ኣብቶም ባዕሉ ዝፈጠሮም ፈቓቓትን በዓትታትን ኣትዮም ዝተኣናገድሉ ኣብ ምርካብ እውን ጥራይ ኢዱ ኣይተረፈን። እንሆ ድኹም ጎድኒ ዜጋታት እናመዝመዘ መዐንደሪኡ ሰሪሑ ኣሎ። ነቲ ርእሱን ልቡን ኣሕሊፉ ዝሃበ እናሻደነ፣ ነቲ እምብን ዓመፅን ሸፈጥን ዝበለ ድማ እናጠቀነን ዘይመንነቱ እናሃበን፣ ንኻልኦት እንተኾነ እውን ሓባቢሉ፣ ነቶም ዘየረኻኽበሎም ድማ እናዘናጠለ፣ ነቲ ኣቐዲሙ ዝተጠቕሰ ኣበሃህላ፣ ህግደፍ ናበይ ደሊኻ? ናብ ዲያስፖራ። እዚ ህዝቢ እዚኸ? እዚ ደኣ ትሑዝ እንድዩ ናብ ምባል ክሳብ ትቕየር ኣብጺሕዋ ይርከብ። ኣብ ቅንያት 20 ሰነ ኢና ዘለና እሞ፣ ከምቲ ኣብ ኣርእስቲ እዚ ጽሑፍ ዘመልክቶ፣ እዛ ዕለት ኣብ ኤርትራን ኣብ ዓለምን ዝተሰከመቶም ሓላፍነታት ክንተናኽፎ ኢና። እምበኣር፣ ኣብ ዓዲ ዘሎ ህዝቢ ዘሪዕካ፣ ንኹሉ ባህግታቱ ኮነ መሰላቱ ገፊፍካ፣ ካብ ስራሕ መንግስትነት ምኹብላል ግርም ገይሩ መሊኽዎ ኣሎ። ነቶም ኣብ ገዛእ ሃገሮም ምንባር ዝኸልኦም ዜጋታት፣ ዓዶም ጠንጢኖም ምስ ነፈጹ፣ ናብ ዝዓለብዎ ምኽታሎም፣ እናሓባበልካ ምስ ክውንነቶም ተባቲኾም፣ ድምጺ ገዛእ ርእሶም ኣብ ምዃን ሰኒፎም፣ ንሰብኣዊ መሰላቶም ጸሚሞም ከይኣክል፣ ህልኽ ከም ዝጸፍዩን ኣንጻር ገዛእ ርእሶም ከም ዝቖሙን ምግባር፣ ህጡር ክረምቲ ዓመጽቲ ኮይኑስ፣ ምስሊ ጽምብል ናጽነት ህልኽ፣ ዝኽሪ ዕለተ ሰማእታት ህልኽ፣ ናብራ ኣብ ስደት ህልኽ፣ ንዓመጽን ዓመጽትን ምድጋፍ ብህልኽ፣ ዕዳጋ ህልኽ ተበራኺቱ ኣሎ። ዜጋታት ህልኽ ብዝበሃል ተላጋቢ ስምዒት በዚሖም ተባዚሖም ምርኣይ ኣመና ዘሕምም እዩ። ስነ ጥበበኛታት ቃላት ካድራት ክሽምድዱ ምርኣይ ናይ ውድቀት ኣብነት እዩ። ሓደ ዜጋ መዓልቲ ናጽነት ሃገሩ ኣበይን ኣብ ከመይ ዝበለ ኩነታትን ከብዕል ከም ዝነበሮ ክሳብ ዝወጃብሮ፣ ብፕሮፓጋንዳ ዓመጽቲ ተዓንዚዙ ምርኣይ ዘፍርሕ እዩ። ኣብ ዓዲ ስደቱ፣ ኣብ በረኻታት ወይ ጎደናታት፣ እተን ሽግራቱ ተረዲኤን ዘዕቆብኦ ሃገራት፣ ፓስፖርትን ናይ ጉዕዞ ሰነዳትን እተን ዝነብረለን ሃገራት ሒዙ፣ በቶም ሃገር ዝኣክል ዓቢ ህያብ ኣበርኪቶምሉ እዮም ዝበሎም ሰማእታት ያኢ ክሕበን ክጭርሕን ምርኣይ፣ ንምግላጹ ቃላት ዝሰኣኖ ትርኢት እዩ። ካብዚ ንላዕሊ ንዋጋ ህይወት ናይቶም ምእንቲ ልኡላዊት ሃገር፣ ምእንቲ ሩፍታ ህዝቢ ከም ዝሓለፉ እንገልጾም ሰማእታት ኣሕሲሩ ዘርኢ ንጹር ስእሊ ኣበይ ክህሉ ይኽእል? ቁሪ ዕሩቓት ሓዲጉ ናብ ኩድናት ድሕሪ ምሽባቡ ዝተፈጥረ እምበኣር እዚ እዩ። ዳስ ናይቲ ቁጽሪ 1 ንስውኣት፣ ንስድራን ሃገርን ስውኣት፣ ንሓድግን ራእን ስውኣት ዝኸሓደን ከንቱ ዘትረፈን ኣካል ክንዲ ምሟቕ ዝኣክል ውድቀት። ኣብዚ ኸኣዩ ኣብ 20 ሰነ ንሕና ንነብስና ንርእየሉን ዓለም ንዓና እትርእየሉን መነጽር ክልተ ጫፍ ምዃኑ ደሚቑ ዝረአ። ዓለም ኣብ 20 ሰነ ንስምና ትጽውዓሉ ስምን ምኽንያትን ኣለዋ። ንሕና ግን ነቲ ንሕና ንብሎ ዲና ነቲ ዓለም እትብለና ኢና ዝያዳ እንመስል? ኣየናዩኸ ዝያዳ ዝገልጸና? ሬድዮ ኤረና፣ ናጻ ድምጺ ኤርትራውያን። እቲ ንሕና ኣብዚ ዕለት ብዛዕባ ታሪኽና እንብሎ፣ ብሞት ኣሽሓት ዜጋታትና እተሕብን ሃገር ክንውንንን ምኽኣልናን እዩ። እዚ እንብል ግና፣ ኣብታ ብኽቡር ዋጋ ዝመጸት ሃገርና እናነበርና ኣይኮነን። እንታይ ኮይንና ኢና ኣብ ገዛእ ሃገርና ክንነብርን ክንህሉን ዘይከኣልና? ዝብል ሕቶ፣ ንኽብሪ እዚ ዕለት ከም ዝብርዝ ክሳብ ዝሕሰብ፣ ክጽላእን ከይለዓልን እውን ተሰሪሑሉ እዩ። ዋጋ ስውኣት ዝኾነት ሃገር፣ ወለድን ውላድን ስውኣት፣ ዕላምኦም ሕልሞምን ጎሲኻ፣ ብስውኣት ሕቡን ምዃንካ ምግላጽ ጥራይ፣ ምስ ቀንዲ ጉዳያትካ ተባቲኽካ ስም ስውኣት ምጥቃስ ጥራይ፣ ኣብ ክንዲ ዘሕፍር ዘሕብን ዝኸውን መቸም፣ ኣባና ኣብ ኤርትራውያን ጥራይ ክኸውን ዝኽእል። 20 ሰነ ግን ክትግበር ድሕሪ ምጅማራ እውን እንተኾነ፣ ዘዝሓተትናዮ ዋጋ ኣብ ምኽፋል ኢና ዘለና። ከፊልና እውን ኣይወዳእናን። ምኽፋል ዘየቋረጸ ህዝቢ፣ ቀንዲ ዕላምኡን ዛዕባኡን ዋጋ ምኽፋል ደው ዝብለሉ መንገዲ ምንዳዩ ክኸውን ዝነበሮ። እቲ ቀንዲ ንኽብሮም ዝምጥን ከኣ፣ እቲ ዝወደቕሉ ዕላማ ህያው ምግባር እዩ። ብእግረይ ኣውጽእኒ ነፊጽካ፣ ህይወትካ ከተድሕን ንዝሓደግካያ ሃገር፣ ሳላኹም እዩ ሃገር ዘላትኒ እንዳበልካ፣ መኒንን ጥኒንን ግን፣ እቲ ስርዓት ካብ ዝገብሮ ዘሎ ላግጺ ዘይንእስ ኣሽካዕላል እዩ። እዚ እንተዘይኮይኑ ኸኣ ሕማም እዩ። ጽላለ እዩ። 20 ሰነ ንዝኽሪ ስውኣት ካብ ዝተሓርየትሉ ምኽንያት ንላዕሊ ኣዝዩ ዝኸበደ ህይወት ንኽንሓልፍ ዝቐሰበ ግዜ እዩ ስዒቡ። እቶም ጽቢ ጽባሕ ህይወት ዝሓቱና መረርቲ ወቕትታት ብዛዕባ ተወዲኦም እንተኾይኖም እውን ርግጸኛታት ኣይኮናን። ኣብ ወግዓዊ ገጻት ሓበሬታ ብዛዕባ ምምራጽ እዛ ዕለት ናይቲ ስርዓት ከም ዝስዕብ ትሕዝቶ ንረክብ። 20 ሰነ መዓልቲ ሰማእታት ኤርትራ ኮይና ክትዝከር ዝተመርጸትሉ ምኽንያት፣ እቲ ብዕቤቱን ሓደገኛነቱን ጥርዚ ኩሎም ወራራት መግዛእቲ ኢትዮጵያ ዝኾነ ሻዱሻይ ወራር፣ 4 ኣዋርሕ ድሕሪ ዝወሰደ ከቢድ፣ መሪርን ደማውን ኲናት ዘብቅዓላ ዕለት ብምዃና እዩ። ኣብቲ ካብ 15 ለካቲት 1982 ጀሚሩ፣ 20 ሰነ 1982 ዝተዛዘመ ኲናት፣ ደርግ 2 ዓመት ሙሉእ ሰፊሕ ምድላዋት ገይሩ፣ ሰውራ ኤርትራ ሓንሳብን ንሓዋሩን ክድምስስ ምዃኑ ብኣዋጅ ኣፍሊጡ ዘንቀሎ መጠነ ሰፊሕ ኲናት እዩ ነይሩ። ልዕሊ 2700 ተጋደልቲ ህይወቶም ክስእኑ እንከለዉ፣ 5000 ተጋደልቲ ከም ዝቖሰሉ ሰነዳት ይሕብሩ ድማ ይብል። እዛ ዕለት ንዝኽርቶም ምእንቲ ናጽነት ሃገርን ራህዋ ህዝብን ከም ዝሓለፉ እንገልጾም ዜጋታት ኤርትራ ክትውዕል ዝተሓረየትሉ ምኽንያት እዚ ካብ ኮነ፣ ብግብሪ ካብተን ከበድቲ ዕለታት ናይ ኤርትራ ኮይና ክትክበር ካብ እትጅምር ድማ እንሆ 32 ዓመታት ሓሊፉ ኣሎ። ይኹን ደኣ እምበር፣ ኤርትራ ከምቲ ሕልምን ባህግን ብዙሓት ተቓለስቲ ዝነበረ፣ ዜጋታታ ብራህዋን ሰላምን ዝነብሩላ ዘይኮነትሲ፣ ንዝሓለፉ ዓሰርታት ዓመታት፣ እቲ ዝኸፍአ ስቓይ ደቂ ሰባት ካብ ዝረኣየሉ መድረኻት ሓንትን ቀንድን ኣብ ምዃን ጥራያ ብመሪሕነት ተረቑሓ። ከምኡ ክንዲ ዝኾነ ኸኣ፣ ኣብዚ ዕለት እዚ፣ ዓለም ንዓና ንኤርትራውያን እትጠቕሰሉ ምኽንያት ዝተፈለየ እዩ። ከምቲ ኸነምስሎ እንፍትን፣ ከምቲ ኸነርእዮ እንደሊ፣ ብዋጋ ኣሽሓት እናተሓበንና እንነብራ ሃገር ዘላትና ህዝቢ ዘይኮናስ፣ ኣብ ሃገርና ብሰንኪ ዝነገሰ ኣራዊት ስርዓት፣ ኣብ ዓለም ሙሉእ ፋሕ ዝበልና ስደተኛታት ኢና። ሬድዮ ኤረና፣ ናጻ ድምጺ ኤርትራውያን። ዓለማዊ መዓልቲ ስደተኛታት ኣብ ነፍሲ ወከፍ 20 ሰነ እዩ ዝኽበር። ኣብ መላእ ዓለም ንዝርከቡ ስደተኛታት ዝተወፈየ ዕለት ድማ እዩ። ዓለማዊ መዓልቲ ስደተኛታት ንመጀመርታ ግዜ ብዓለም ደረጃ 20 ሰነ 2001 እዩ ተኸቢሩ። መበል 50 ዓመት ዝኽሪ ናይቲ ንመሰል ስደተኛታት ኣመልኪቱ ኣብ 1951 ዝተኣትወ ውዑል ሕቡራት ሃገራት ከኣ ነበረ። ኣብ ዓለም ካብቶም ኣዝዮም ተቓላዕቲ ዝኾኑ ሰባት ስደተኛታት እዮም። ነቲ ኣዝዩ ኣገዳሲ መዳያት ህይወት ስደተኛታት ብዓለማዊ ሕጋጋት ንምውሓሱ ብመሰረት ውዑል ሕቡራት ሃገራት፣ ስደተኛታት እንተወሓደ ከምቶም ኣብቲ ሃገር ዝርከቡ ካልኦት ወጻእተኛታት ዜጋታት ዝረኽብዎ ደረጃታት ኣተሓሕዛ፣ ኣብ ብዙሕ ኣጋጣሚታት ድማ ከምቲ ዜጋታት ዝረኽብዎ ኣተሓሕዛ ይግብኦም እዩ ድማ ይብል። እዚ ውዕል ብርክት ዝበሉ መሰላት ዝሓዘ ኮይኑ፣ ስደተኛታት ኣብታ ዘዕቆበቶም ሃገር ዘለዎም ግዴታታት እውን ዘጉልሕ እዩ። ብዓቢኡ ግን፣ ሓደ ስደተኛ ኣብ ልዕሊ ህይወቱ ኾነ ናጽነቱ ከቢድ ሓደጋ ናብ ዘጋጥሞ ሃገር ክምለስ ኣይግደድን። ገለ ካብቲ ዝርዝራት ድማ፣ ኩሎም ስደተኛታት ሰሪሖም ህይወቶም ናይ ምምራሕ መሰል፣ መንበሪ ገዛ ናይ ምርካብ መሰል፣ መሰል ትምህርቲ፣ ረድኤትን ሓገዝን ናይ ምርካብ መሰል፣ ዝመረጽዎ ሃይማኖታዊ እምነት ናይ ምኽታል ናጽነት፣ ኣብ ቅድሚ ሕጊ ናይ ምቕራብ መሰል፣ ካብን ናብን ናይ ምንቅስቓስ መሰል፣ ከምኡ እውን ናይ መገሻ ሰነዳት ናይ ምርካብ መሰል የጠቓልል። ኣብታ ኣንጋዲት ሃገር ብዝጸንሐ መጠን፣ ናይ ካልኦት መሰላት ተረባሒ ናይ ምዃን መሰል እውን ኣለዎ። እታ ኣብ ሰነዳት ብመዐቀኒ ሰብኣዊ ምዕባለ ኣብ ዓለም ካብተን ኣብ ድሕሪት ዝስርዓ 10 ሃገራት እያ። ስለዚ ድማ ሰባት ብዝተፈላለዩ ምኽንያታት ካብታ ሃገር ይወጹ ዝበሃለላ ኤርትራ፣ ምስ ብዝሒ ህዝባ ፍጹም ዘይመጣጠን ብዝሒ ስደተኛታት እተፍሪ ሃገር እያ። ኣብ ጉዳይ ሓደገኛነት ጉዕዞ ስደትን ሳዕቤናቱን ከኣ ዘይትበኩር ዓሚል ዝርእስቲ ኣብ ማዕከናት ዜናን ሰነዳት ዓለምን እያ። ንሕና ዜጋታት ኤርትራ እቶም ኣቐዲሞም ዝተዘርዘሩ መሰረታዊ መሰላት ደቂ ሰብ ክብ ዝበለ ዋጋ ኣብ ዝተኸፍላ ሃገርና ዲና ወይስ ተሰዲድና ኣብ ዝተዓቖብናለን ሃገራት ኢና ረኺብናዮ? እቲ መልሲ ኣብ ዛንታ ነፍሲ ወከፍ ስድራ ቤት፣ ኣብ ህይወት ነፍሲ ወከፍ እቶም ዝተሰደድና ዘሎ እዩ። ነዞም መሰላት እዚኣቶም ንምንዳይ ከኣ ኢና ካብቶም ዓለም ኣብ ነፍሲ ወከፍ ደቂቕ 20 ሰባት ካብ ኲናት፣ ጸቕጢ ወይ ራዕዲ ንምህዳም ኩሉ ነገር ሓዲጎም ይስደዱ ኢላ እትምስክሮ ሓቂ ኮይንና ዘሎና። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።